ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ሎሚ ረቡዕ 1 ጥሪ 2025 ፍርቂ መዓልትን ፈረቓን ዝተዳለወ ዜና መሰናድኦ ንፍልም ኣለና። ርሑስ ሓድሽ ዓመት ንመላእ ህዝቢ ኤርትራ እናተመነኹ ንሰዓት ዝተዳለወ ዜና መሰናድኦ ሒዘልኩም ቀሪበ ዘለኹ ኣዲብ ዓብዴ። ፈለማ ኣርእስተ ዜና። ብምኽንያት ሓድሽ ዓመት 2025 ኣብ ከተማ ኣስመራ ኣዳራሽ ሲነማ ሮማ ሙዚቃዊ ምርኢት ቀሪቡ። ምሕያል ውዳበ ንውሑድ ዘራብሕ መድረኻዊ ዕዮ ምዃኑ ፕረዚደንት ሃማደኤ ገሊጻ። ኣብ ዓዲ ሓዲድ ጸገም ስተ ማይ ንምውሓስ ብምትሕብባር ህዝብን ሰራዊትን ፕሮጀክት ይዋደድ ኣሎ። ህዝቢ ዓለም ንዓመት 2025 ምስ ዝተፈላለየ መሰናድኦታት ተስፋ ተቐቢልዋ። ቁጠባ ኣፍሪቃ ኣብ 2024 ምስ ኩሉ ብድሆታት መጠናዊ ዕቤት ከም ዘመዝገበ ተሓቢሩ። መንግስቲ ኣይቨሪ ኮስት ኣብ ሃገሩ ዓስኪሩ ዘሎ ሰራዊት ፈረንሳ ጠቕሊሉ ክወጽእ ከም ዝወሰነ ኣፍሊጡ። ዝርዝር ዜና። ምኽንያት ሓድሽ ዓመት 2025 ብምትሕብባር ኮሚሽን ባህልን ስፖርትን ሃገራዊ ዋህዲ ሽማግለ በዓላትን ዝተወደበ ሙዚቃዊ ምርኢት ኮንሰርት ትማሊ 31 ታሕሳስ ኣብ ከተማ ኣስመራ ኣዳራሽ ሲነማ ሮማ ቀሪቡ። እቲ ዕድመ ዝተገብረሎም ሰበ ስልጣን መንግስትን ግንባርን ኣብ ኤርትራ ዝመደበሮም ዲፕሎማሰኛታትን ካልኦት ተዓዘብትን ዝተረኽብሉ ምርኢት ብትልሂት ዝተሰነየ ባህላውን ሃገራውን ጣዕመ ዜማታት ከምኡውን ግጥምታትን ኣዘንታዊ ትልሂትን ዘጠቓለለ እዩ ነይሩ። እቲ ንኣስታት 2 ሰዓት ዝቐጸለ ምርኢት ብኤሪ ቲቪ ብቐጥታ ተፈንዩ። እዚ ከምዚ ኢሉ እንከሎ፣ ህዝቢ ኤርትራ ውሽጥን ወጻእን ንሓዳስ ዓመት 2025 ብሰናይ ትምኒትን መብጽዓ ንተስፎ መድረኽን ብሓጎስ ተቐቢልዋ። ምሕያል ውርጹጽ ውዳበ ንውሑድ ዘራብሕ መድረኻዊ ዕዮ ምዃኑ ፕረዚደንት ሃማደኤ ንመደባት 2025 ኣመልኪታ ንኤሪና ኣብ ዝሃበቶ መግለጺ ሓቢራ። ወኪል ኤሪና ዮናታን ዕብዮን ዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ምሕያል ውርጹጽ ውዳበ ንውሑድ ዘራብሕ መድረኻዊ ዕዮ ከም ዝኾነ ፕሬዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኽኣ ተስፋሚካኤል ምስ ኤሪና ኣብ ዘካየደቶ ቃለ መሕተት ገሊጻ። ማሕበር ጎኒ ጎኒ እቲ ንቕሓት ደቂ ኣንስትዮ ንምብራኽ ዘሰላስሎ መደባት፣ ማሕበረ ቁጠባዊ ጸገማት ንዘለወን ሞያዊ ዝንባለአን ኣለልዩ ስልጠና ብምሃብን ናይ ልቓሕ ዕድላት ብምርሓውን ከም ዝነጥፍ፣ ውጽኢቱ ድማ ኣተባባዒ ምዃኑ ኣብሪሃ። ዛጊት ንልዕሊ 15,000 ደቂ ኣንስትዮ ብድምር 50 ሚልዮን ናቕፋ ብመልክዕ ልቓሕ ከም እተዋህበ ብምጥቃስ፣ ተጠቀምቲ ኣብ ሕርሻ፣ ንግድን ካልእ ንጥፈታትን ተዋፊረን ከም ዘለዋን 85 ሚእታዊት ካብቲ ዝተዘርግሐ ልቓሕ ከም እተመልሰን ሓቢራ። ቁጠባዊ ምንጪ ደቂ ኣንስትዮ ንምውሓስ ንዝካየድ ሞያዊ ስልጠናታት ኣመልኪታ ድማ፣ ወይዘሮ ተኽኣ ኣብ ኩለን ዞባታት ምስ ዝነጥፉ ናይ ስራሕ መሻርኽቲ ብምውሃድ፣ ናይ ሞያን ኣካዳምን ዕድላት ዝረኽባሉን ዝቕጽላሉን ባይታ ንምጥጣሕ ቀጻሊ ጻዕሪ ከም ዝካየድ ኣረጋጊጻ። ከም ኣካል ናይዚ፣ ብስርሓት ማእለማ፣ ፍዕሎ፣ ዑንቂ፣ ካይላን ካልእን ንዝሰልጠና መበገሲ ዝኾነን መሳርሒታት ብመልክዕ ልቓሕ እናሃበ ናይ ስራሕ ዕድል ንኽረኽባ ክሰርሕ፣ ከምኡውን ናይ መጽዓኛን ጅርባን ደርሁን ጠለበጊዕን ደገፍ ክገብር ምጽንሑ ብኣሃዛት ኣሰንያ ኣረዲኣ። ደቂ ኣንስትዮ ኣብ መኣዲ ትምህርቲ ኪኖ ተሳታፍነት ተወዳደርቲ ንክኾና እውን ዓይነታዊ መተባብዒ ሽልማት ከም ዝወሃብ ዝሓበረት ወይዘሮ ተኽኣ፣ ተሳትፎ ደቂ ኣንስትዮ ኣብ ሕርሻዊ ልምዓት ንምዕዛዝ እውን 78 መጨንጉዒ ማይ ሞተረታት ኣብ ኩለን ዞባታት ከም ዝተዘርግሓ ኣፍሊጣ። ማሕበር ኣብ ወጻኢ ምስ ዝርከቡ ጨናፍሩ ተወሃሂዱ ኣብ ባጽዕ፣ ከረን፣ ባሮንቱ፣ ቁሸት፣ ጢዖ፣ ዓላበርዕድ፣ ኣስማጥ፣ ዓዲ ዃላ፣ ዓሰብ፣ ተሰነይ፣ ዓዲ ቀይሕ፣ መንደፈራን ሃይኮታን መሰልጠኒ ማእከላት፣ ኣዳራሻትን መጸበዪ ነፍሰ ጾራትን ንምህናጽ ዝጀመሮ መደብ ገለ ተዛዚሙ፣ ገለ ድማ ኣብ መስርሕ ከም ዝርከብ ኣብሪሃ። ኣብ ንኡስ ዞባ ሰገነይቲ ምምሕዳር ከባቢ ዓዲ ሓዲድ ዝጸንሐ ጸገም ስተ ማይ ንምውሓስ ብምትሕብባር ህዝብን ሰራዊትን ፕሮጀክት ይዋደድ ኣሎ። እቲ ብክኢላታት ልምዓት ማይ ዞባ ደቡብ ዝተሃንደሰ ፕሮጀክት ህዝቢ ዓዲ ሓዲድን ዓዲ ቅርጫን ብሓባር ብዝወሰድዎ ተበግሶ ይትግበር ከም ዘሎ ወኪል ኤሪና ሓቢሩ። ኣቦ ወንበር ኮሚቴ ክልቲኡ ዓድታት ኣቶ ሃይሉ ተኽለማርያም ኣብ ዝሃቦ ሓበሬታ፣ ድሮ ዒላ ተዃዒታ ባስካ ከም ተሰርሐትን ዘድሊ ንብረት ድሉው ከም ዘሎን ብምጥቃስ፣ ኣብ ዓዲ ሓዲድ ሓሙሽተ፣ ኣብ ዓዲ ቀርጫ ድማ ክልተ ንቑጣታት ማይ ምዕዳል ማይ ክስርሓ መደብ ከም ዘሎ ኣብሪሁ። ኣብቲ ኣጋጣሚ ነቶም ኣብቲ ስራሕ ልዑል ኣበርክቶ ዝገብሩ ዘለዉ ኣባላት ሓይልታት ምክልኻል ክፍለ ሰራዊት 19 ናይ ምስጋና እንግዶት ተገይሩ። ኣብ ከተማ ከረን ካብ 16 ክሳብ 28 ታሕሳስ ስልጠና ቼዝ ንተምሃሮ ማእከላይን ካልኣይን ደረጃ ተዋሂቡ። ኣብዚ ቤት ጽሕፈት ትምህርቲ ንኡስ ዞባ ከረን ዝተወደበ መባእታዊ ስልጠና ቼዝ ካብ ሸሞንተ ናይ ማእከላይ ደረጃን ኣርባዕተ ናይ ካልኣይ ደረጃን ኣብያተ ትምህርቲ ዝተዋጽኡ 151 ተምሃሮ ተሳቲፎም። ዕላማ እቲ ስልጠና ኣብ ኣብያተ ትምህርቲ ንዝካየድ ውድድራት ቼዝ ንምምዕባል ከም ዝኾነ ተገሊጹ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ህዝቢ ዓለም ንዓመት 2025 ዝተፈላለዩ መሰናድኦታት ብተስፋ ተቐቢልዋ። ኣብ ዝተፈላለያ ሃገራት ትማሊ 31 ታሕሳስ ምሸት ንምቕባል 2025 ዘንጸባርቕ ሕብራዊ ርችታት ተተኲሱ። ብዘይካዚ ኣብ ሓያሎ ከተማታት ዓለምና ንባህልታትን ልምድታትን ናይቲ ከባቢ ዘንጸባርቕ ጽምብል ከም እተኻየደ ተቓሊሑ። እዚ ከምዚ ኢሉ እንከሎ፣ ኣብ ኣሜሪካን ኤውሮጳን ኣብዚ ናይ በዓላት ልደትን ሓድሽ ዓመትን እዋን ድሕነት ህዝቢ ንምርግጋጽ ጸጥታዊ ሓለዋ ናይ ምሕያል ስጉምቲ ከም እተወስደ እዩ ዝግለጽ ዘሎ። ቁጠባ ኣፍሪቃ ኣብ 2024 ምስ ኩሉ ብድሆታት መጠናዊ ዕቤት ከም ዘመዝገበ ስታትስቲካዊ ጸብጻባት ሓቢሮም። መሰረቶም ጸብጻባት ቁጠባ ናይታ ኣህጉር ኣብ 2024 ብ3.7 ሚእታዊት ዕቤት ከም ዘመዝገበ ተገሊጹ። ኣብ 2024 ጃምላዊ እቶት ዞባ ምብራቕ ኣፍሪቃ ናብ 4.9 ሚእታዊት፣ ጃምላዊ እቶት ዞባ ምዕራብ ኣፍሪቃ ድማ ናብ 4.2 ሚእታዊት ክዓቢ ከም ዝኽእል ተገሚቱ ምንባሩ እቶም ጸብጻባት ብተወሳኺ ኣሚቶም። ብዘይካዚ ቁጠባ ኣፍሪቃ ኣብ 2025 ብ4.3 ሚእታዊት ክዓቢ ትጽቢት ከም ዝግበር ኣህጉራዊ ማዕከን ገንዘብ ማለት IMF ግምቱ ሂቡ ኣሎ። ብሰንኪ ጸጥታዊ፣ ወታደራውን ክሊማውን ክስተታት ኣብ 2024 ኣብ ሓያሎ ሃገራት ኣፍሪቃ ከቢድ ቁጠባዊ ክሳራታት ከም ዝወረደ ጸብጻባት ይሕብሩ። ሃገራት ኣፍሪቃ ካብ ዝሓለፈ ቀረባ ዓመታት ጀሚረን ኣብ ዓበይቲ ፕሮጀክታት ዘካይድኦ ዘለዋ ገዚፍ ወፍርን ቁጠባዊ ሽርክነትን ኣብ ምዕባለአን እወታዊ ተራ ይረኽባሉ ከም ዘለዋ እዩ ዝግለጽ። ኣብ 2024 ጃምላ ዓለማዊ እቶት ብኣስታት 3.2 ሚእታዊት ከም ዝዓበየ ጸብጻባት ኣህጉራዊ ማዕከን ገንዘብን ባንኪ ዓለምን ይሕብሩ። መንግስቲ ኣይቨሪ ኮስት ትማሊ 31 ታሕሳስ ኣብ ሃገሩ ዓስኪሩ ዘሎ ሰራዊት ፈረንሳ ጠቕሊሉ ክወጽእ ከም ዝወሰነ ኣፍሊጡ። ፕረዚደንት ኦላሳን ዋታራ ምኽንያት ሓድሽ ዓመት ኣብ ዝሃቦ መግለጺ፣ ሃገሩ ብዘመናውነትን ዓቕምን ናይ ገዛእ ርእሳ ሰራዊት ከም እትሕበንን ከም እትተኣማመንን ብምግላጽ፣ ነቲ ስጉምቲ ከም ዝወሰደት ሓቢሩ። ኣብ ሃገሩ ተዋፊሩ ዘሎ ሰራዊት ፈረንሳ ካብ ወርሒ ጥሪ 2025 ጀሚሩ ክወጽእ ከም ዝጅምር ፕረዚደንት ዋታራ ብተወሳኺ ገሊጹ። ፈረንሳ ኣብታ ምዕራብ ኣፍሪቃዊት ሃገር ኣስታት 600 ሰራዊት ኣዋፊራ ከም ዘላ እዮም ጸብጻባት ዝሕብሩ። መንግስቲ ሰኔጋል ኣብ ዝሓለፈ ሳልስቲ ብሃገሩ ዝርከብ ወታደራዊ መደበራት ሃገራት ምዕራብ ክዕጾ ምውሳኑ ዝዝከር እዩ። ብዘይካዚ መንግስቲ ጫድ ምስ ፈረንሳ ዝጸንሖ ወታደራውን ጸጥታውን ውዕል ኣብ ዝሓለፈ ወርሒ ሓምለ ድሕሪ ምፍራሱ፣ እታ ኤውሮጳዊት ሃገር ኣብ ዝሓለፈ ቅንያት ሰራዊታ ክተውጽእ ከም ዝጀመረት ዝፍለጥ እዩ። ፈረንሳ ኣቐዲማ ኣብ ማሊ፣ ኒጀርን ቡርኪና ፋሶን ኣዋፊራቶ ዝጸንሐ ሰራዊት ብውሳነ ናይተን ሃገራት ከም ዝሰሓበቶ ጸብጻባት ይሕብሩ። ሩስያን ዩክሬንን ሓድሽ ምልውዋጥ ምሩኻት ከም ዘካየዳን ጸብጻብ ሰብ መዚ ምክልኻል ክልቲኤን ሃገራት ንምጥቃስ ማዕከናት ዜና ኣቃሊሐን። መሰረት እቲ ሓበሬታ ካብ ክልቲኡ ወገን 150 ምሩኻት ነናብ ሃገሮም ከም እተመልሱ ተሓቢሩ። እዚ ምልውዋጥ ምሩኻት ካብ 2024 መበል 11 ግዜ ዝተኻየደ ምዃኑ እዩ ዝግለጽ ዘሎ። ክልቲኤን ሃገራት ተመሳሳሊ ምልውዋጥ ምሩኻት ከካይዳ ምጽንሐን ዝፍለጥ እዩ። ኲናት ዩክሬን ኣብ ወርሒ ለካቲት 2022 ካብ ዝውላዕ ንደሓር ኣብ መንጎ ክልቲኤን ሃገራት ምልውዋጥ እሱራትን ዓስከሬናትን ክግበር ከም ዝጸንሐ ይፍለጥ። ብኣንጻሩ ሃገራት ምዕራብ ንዩክሬን ዝገብርኦ ገዚፍ ናይ ዕጥቅን ስንቅን ደገፍ ብዓይነትን መጠንን ኣዛይደንኦ ከም ዘለዋ እዮም ጸብጻባት ዝሕብሩ። ኣሜሪካ ጭብጢ ዘይብሉ ክሲ ካብ ምምስራት ክትሕየብ ህዝባዊት ሪፓብሊክ ቻይና ኣብ 31 ታሕሳስ ጸዊዓ። እዚ ዝተቓልሐ ቻይና መጥቃዕትታት ሳይበር ትነጥፍ ኣላ ክብል ምምሕዳር ፕረዚደንት ጆ ባይደን ድሕሪ ምኽሳሱ እዩ። እቲ ክሲ መቐጸልታ ናይቲ ኩሉ መዳያዊ ገስጋስ ሃገሩ ንምድራት ክካየድ ዝጸንሐ ዘመተ ኣሜሪካ ምዃኑ ዝጠቐሰ ሚኒስትሪ ጉዳያት ወጻኢ ቻይና መሰረት ከም ዘይብሉ ኣረዲኡ። ሃገሩ መጥቃዕቲ ሳይበር ንምግታእ ከም እትተሓባበር ምጥቃስ ድማ ኣሜሪካ ፖለቲካዊ መልእኽቲ ዝሓዘ ክሲ ካብ ምምስራት ክትቁጠብ ኣተሓሳሲቡ። ኣሜሪካ ንቻይና በቲ ጉዳይ ክትከሳ ናይ ፈለማ ከም ዘይኮነ ዝጠቕሱ ጸብጻባት ቻይና ኣሉታዊ ምላሽ ክትህበሉ ምጽንሓ የረድኡ። ህንዲ ኣብ መጽናዕቲ ምድኳን መደበር ጠፈር እትነጥፍ ናይ ፈለማ ሮኬት ወንጭፋ። እቲ ፈተነ ዕዉት ምስ ዝኸውን፣ ህንዲ ንኣሜሪካን ሩስያን ቻይናን ተኸቲላ ነቲ ጠፈራዊ ዓወት ከዘመዝገበት ራብዐይቲ ሃገር ክትከውን እያ። ኣብዚ ሓድሽ ተልእኾ ክልተ ንኣሽቱ ሳተላይታት ኣብቲ 470 ኪሎ ሜተር ዝብራኽኡ ህዋ ንጥፈታተን ከሰላስላ ምዃነን ማእከል ምርምር ጠፈር ህንዲ ሓቢሩ ኣሎ። ህንዲ ኣቐዲማ ንሩስያ፣ ኣሜሪካን ቻይናን ተኸቲላ ናብ ወርሒ ሰብ ዘይብላ ሮኬት ዝለኣኸት ራብዐይቲ ሃገር ከም ዝኾነት ይፍለጥ። ከም ኣካል እቲ ጠፈራዊ ገስጋስ፣ ህንዲ ኣብ 2040 ሰብ ዘለዋ መንኮርኮር ናብ ወርሒ ንምልኣኽ መዲባ ከም ዘላ ይጥቀስ። እታ ኤስያዊት ሃገር ጠፈራዊ ጽላት ንምዕባል ገዚፍ ባጀት ሰሊዓ ከም ዘላ ቀዳማይ ሚኒስተር ናሬንድራ ሞዲ ክሕብር ጸኒሑ ኣሎ። 2024 ኣብ ቁጠባዊ ዝምድና ህዝባዊት ሪፓብሊክ ቻይናን ዛምቢያን ብተዛማዲ ዝለዓለ ውጽኢት ዝተራእየላ ምንባራ ተገሊጹ። መሰረት ጸብጻባት፣ ኣብ 2024 ኣብ መንጎ ክልቲኤን ሃገራት ልዕሊ 1 ቢልዮን ዶላር ዝግመት ናይ ወፍሪ ስምምዓት ክኽተም እንከሎ፣ ቻይና ኣብ ዛምቢያ ናይ ፈለማ ትካል መፍረ ክታበት ክትሃንጽ ከም እተሰማምዐት ተፈሊጡ። ብዘይካዚ፣ ዛምቢያ ውሕስነት ጸዓት ንምርግጋጽ ምስ ቻይና ኣብ ስምምዕ ክትበጽሕ ከላ፣ ቻይና ንታንዛንያን ዛምቢያን ዘራኽብ ህንጸት መስመር ባቡር ምድሪ ኣበጊሳ ከም ዘላ ተገሊጹ። ቻይናን ዛምቢያን ኣብ ጽላታት ቱሪዝም፣ ትምህርቲ፣ ባህልን ጥዕናን ክተሓጋገዛ ምዃነን እውን ሓቢረን ኣለዋ። በዚ ድማ ክልቲኤን ሃገራት ኣብዚ ናይ 60 ዓመት ዲፕሎማስያዊ ዝምድነን ዝለዓለ ውጽኢት ዝረኸባላ ዓመት 2024 ምንባራ ኣፍሊጠን። ዜናታት ንምዝዛም ኣርእስታት ዜና ክደግመልኩም። ብምኽንያት ሓድሽ ዓመት 2025 ኣብ ከተማ ኣስመራ ኣዳራሽ ሲነማ ሮማ ሙዚቃዊ ምርኢት ቀሪቡ። ምሕያል ውዳበ ንውሑድ ዘራብሕ መድረኻዊ ዕዮ ምዃኑ ፕረዚደንት ሃማደኤ ገሊጻ። ኣብ ዓዲ ሓዲድ ጸገም ዝስተ ማይ ንምውሓስ ብምትሕብባር ህዝብን ሰራዊትን ፕሮጀክት ይዋደድ ኣሎ። ህዝቢ ዓለም ንዓመት 2025 ምስ ዝተፈላለየ መሰናድኦታት ብተስፋ ተቐቢልዋ። ቁጠባ ኣፍሪካ ኣብ 2024 ምስ ኩሉ ብድሆታት መጠናዊ ዕቤት ከም ዘመዝገበ ተሓቢሩ። መንግስቲ ኣይቨሪ ኮስት ኣብ ሃገሩ ዓስኪሩ ዘሎ ሰራዊት ፈረንሳ ጠቕሊሉ ክወጽእ ከም ዝወሰነ ኣፍሊጡ። ባርከ ዝኽርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ምስ ተረፉ መደባትና ንሓድገኩም። ብወገንና ብሩኽ መዓልቲ፣ ደጊመ ርሑስ ሓድሽ ዓመት።